በብዘለኹሞ ምዉቕ ሰላምታና ይብጻሕኩም ክቡራት ተኸታተልቲ ናይዛ ቻነል። ኣነ ፓራኦሎምፒካዊ ኣትሌት ተኽለማርያም መድሕን ይበሃል። ካብ 2004 ኣትሒዘ ጉያ ክሳብ ሕጂ ይጎይ ኣለኹ። ካብ 2006 ኣትሒዘ እውን ክሳብ ሕጂ ኣብ ፕሮፌሽን ኣለኹ ማለት እዩ። ካብ 2006 ኣትሒዘ ከዓ ንሃገረይ ዝተፈላለየ መዳልያ ክሳብ ሸሞንተ ዝኣክል ብሃገራዊ ውድድር ብናይ ጋንታ ማለት እዩ። ሰለስተ መዳልያታት ከዓ ብክልተ ናይ ዓለም ሓደ ናይ ኣፍሪቃ ከዓ ኣምፅኤ ማለት እዩ። ኣብ ውልቃዊ ናይ ዝተፈላለየ ዓበይቲ ውድድራት ኢንተርናሽናል ውድድር ንገብሮ ስጋብ 40 ዝኸውን ብደረጃ ውልቀይ ዋንጫ ኣምፅኤ ኣለኹ። ስጋብ 54 ከዓ ብሃገራውን ኣህጉራውን ውድድር ከዓ ቀዳማይ ዝወፃኽዎ ወይ ካልኣይ ሳልሳይ ዝወፃኽዎ ውድድራት ኣሎ ማለት እዩ። ሕጂ ካብ 2006 ኣትሒዘ ኣብ ክሮስ ትራክ 21 ስጋብ 2016 17 ፀኒሐ። ድሕሪኡ ዘሎ ግን ናብ ማራቶን ሽፍት ገይረ። ኣጋጣሚ ኣብቲ ናይ ማራቶን ዝሰገርናሉ ግዜ ቁሩብ ከምቲ ዝድለ ጥዕና ስለ ዘይነበረ እቲ ግዜ ክውድኦ ኣይከኣልኩን። ድሕሪኡ ግን ኣብ ኮሮና ግዜ ረኪቡ ፅቡቕ ኣብ ደረጃ ዝነበርኩሉ ግዜ እቲ ኮሮና ግዜ ረኪቡ ማለት እዩ። ድሕሪኡ እውን ምስቲ ነዊሕ ሰዓታት ኣብ ሕማም ዝነበርኩዎ ከዓ ነዊሕ ከቢድ ትሬን ሰርሕ ነይረ። ሓንቲ ግዜ ተወዳዲረ፣ ድሕሪኡ እውን ፅቡቕ ኣይመፀን። ከምቲ ዝደለኽዎ ሲ ከምቲ ብ10,000 5,000 ዝጎዮ ዝነበርኩ ከም ዝድለ ኣይመፀን። ሕጂ እውን ውድድራት ኣብ ሓፂር ግዜ፣ ሓፂር ግዜ ኣለኒ። ኩሉ ግዜ ኣነ እንታይ እየ ዝኣምን፣ ነታ ዝሓዝኩዋ ፊልድ ትንዋህ ይሕፀር ግዜ ብዘየገድስ ሓንቲ መዓልቲ ክዕወተላ ይኣምን። ክዕወተላ እውን ኣነ ሙሉእ ተስፋ ኣለኒ። ከምዞም ኣብዚ ኤርትራ ዘለዉ 2:04 05 ዘለዎም ሰዓታት ኣብ ትሬን ብሓንሳብ ሓደ ዓይነት ትሬን ንሰርሕ ኣለና። ኩሉ ግዜ ከዓ ምስኦም ሓንቲ ዓይነት ትሬን ካቨር ንገብሮ ወይ ንሽፍኖ ኣለና። እቲ ውድድር ኣብ ደረጃ ዓለም ዝካየድ ከዓ ወይ ደረጃ ዓበይቲ ውድድራት ዝካየድ ከዓ ናይ መዓልቲ ነገር ኣሎ። ኩሉ ግዜ እውን ናይ ሙሉእ ጥዕና ነገራት ኣሎ። እዚ ከዓ ናይ ፈጣሪ ነገር እዩ። ብሕጂ ኣምላኽ ተሓወሶ ኣብ ኦሎምፒክን ካልእን ክረአ ማለት እዩ። ብዙሕ ተኸታታሊ፣ ብዙሕ ደጋፊ ደለካ እሞ ደስክፍ ጉዳያት ኣሎ። ምክንያቱ ቁሩብ ነዊሓት ግዜ ነይርዎ ናይቲ ርሕቀት ናብ ስታፌ ናትካ እሞ እዚ ስጋዕ ክንድኡ ድዩ ነይሩ እቲ ዳመጅ? እወ፣ ሕጂ ኣብ 2018 7 ከባቢ መወዳእታ 17 ማራቶን ፅቡቕ ተዳልየ ኣብ ፅቡቕ ብቕዓት ኣብ ዝነበርኩሉ ግዜ እዚ ናይ ዓንዲ ሕቖ እዩ ዝፀገም። ናይ ዓንዲ ሕቖ እዚ ናይ ዲስክ ምፍላይ ስለ ዝኾነ እሱ ሽዑ ኣብ 5 ዓመት ዝኣክል ካብ ብቕዓት ኣውፂኡኒ ማለት እዩ። ሱዳን ከይደ ተሓኪመ ገለመለ፣ ናብ ኤርትራ መፅየ፣ ኣብ ስፔን ከይደ ከምኡ ተሓኪመ። ሕጂ እቲ ናይ ሕቖ ፀገም ከዓ እንታይ እዩ? ፅቡቕ ሓውየልካ ትጅምሮ ኣብ 6 ወርሒ ገለ፣ ድሕሪኡ 3 ወርሒ ፅቡቕ ትሬን ምስ ሰራሕካ ምስ ተዳለኻ ከም ብሓድሽ ይለዓል ስለ ዝኾነ፣ ሕጂ ግን ሙሉእ ሙሉእ ፀሪለይ ኣሎ። ኣብ ሓፂር ግዜ ክምለስ ተስፋ እገብር። ብሓፈሻ ኣብዚ ዝሓለፈ ኣዋርሕ ተሪእናዮ ሃገራዊ ፌደሬሽን ኣትሌቲክስ ኤርትራ ዝተፈላለዩ ንጥፈታት ከካይድ ፀኒሑ ኣሎ እሞ እዚ ንጥፈታት እዚ ከመይ ትሪኦ ከም ምኩር ኣትሌት መጠን? ሃገራዊ ፌደሬሽን ከምኡ ድማ ኮሚሽን ስፖርት ከምኡ ድማ መንግስቲ ዝገብሮ ዘሎ ባጀታት ዝሰርዖ ዘሎ ውድድራት ብጣዕሚ ኣተባቢዕ እዩ። ብባጀት ይኹን ብኻልእ ይኹን ኩሉ ግዜ እቲ ውድድር እውን ልክዕ ከም ናይ ኢንተርናሽናል ናይ ደገ ውድድር ዘሎ ሽልማት እዩ ዝገብሮ ዘሎ። ቅድሚ ሕጂ ከምኡ ኣይነበረን። ንሕና ኣብዚ ቀዳማይ ገለ ክንወፅእ ከለና ኣብ ኤርትራ፣ ኣብ ኣስመራ፣ ብኤርትራ ብሓፈሻ 180፣ 10,000 ቀዳማይ ወፂኻስ 180 እዩ ነይሩ። ሎሚ ግን ስጋብ 20,000፣ 50,000፣ ገለገሊኡ ስጋብ 100,000 ወይ 2,000፣ 3,000 ዶላር ይበፅሕ ኣሎ ማለት እዩ። ቀሊል ገንዘብ ኣይኮነን። እዚ እውን ክቕፀል ዘለዎ እዩ። መንግስቲ በቲ ዝተኻእሎ ባጀት ከም ዘሎ ክቕፅሎ ተስፋ ንገብር። ካልእ እዚ እንድሕሪ እቲ ገንዘብ ናይዚ ዓዲ፣ እቲ ባጀት፣ እቲ ውድድራት እውን ከምዚ ዓይነት ቀፂሉ፣ ዓበይቲ ኣትሌታት ቅድሚ ደገ ምኻዶም ኣብ ኤርትራ እውን ክንሪኦም ንኽእል ኢና። ቅድሚ ናብ ደገ ኢንተርናሽናል ጥራሕ ዘድህቡ ኣብ ኤርትራ እውን ኩሉ ግዜ ክንሪኦም ስለ ንኽእል፣ ነቲ ኣትሌት ብሕጂ ዝፈሪ እውን ንዑ ከተባብዕ ስለ ዝኽእል፣ ነቲ ገንዘብ እንዳርኣየ፣ ነቲ ሽልማት እንዳርኣየ፣ ነቲ ዓበይቲ ኣትሌታት እንዳርኣየ ክፈሪ ስለ ዝኽእል፣ እዚ ፌደሬሽን ብዝተኻእለ መገዲ ከም ዘለዎ ወይ ከምኡ ድማ መንግስቲ ክሕዞ ኣለዎ። ምናልባት በብሓደ እስከ ንርኣዮም። ትሕቲ 18 ኣካይዱ ነይሩ፣ ትሕቲ 20 ዓመት ኣካይዱ ነይሩ፣ ናይ ሲኒየር ኣካይዱ ነይሩ። በብዕድሚኡ ምዃኑ፣ እቲ ውድድራት ካብ ዝተፈላለየ ቦታታት ምዃኑ ስጋዕ ክንደይ ብልጫ ዘለዎ ነቲ ኣትሌት? ሕጂ እቲ ፊልድ ኩሉ ግዜ ዋላ ኢንተርናሽናል ሕጊ እውን ከምኡ እዩ። ካብ ትሕቲ 17፣ 18 ኣሎ፣ ካብ 18 ስጋብ 20 ዓመት፣ ካብ 20 ዓመት ንላዕሊ ሲኒየር፣ ጁኒየር፣ ከምኡ ድማ ዩዝ እንዳልካ ደቂ ተባዕትዮን ደቂ ኣንስትዮን እዩ ዝካየድ። ከምኡ ከዓ ናይ ማራቶን፣ ሃፍ ማራቶን ከኣ ኣሎ ማለት እዩ። እዚ ኩሉ ግዜ ነቶም ትሕቲ 17 ዓመት ዘለዉ ስለ ዘይበሰሉ ልክዕ ብናቶም ዕድመ ክወዳደሩ ኣለዎም። ምስ ሲኒየር እንተተወዳዲሮም ኩሉ ግዜ እቲ ፊዚካሊ ስለ ዘይበሰሉ ክህሰዩ ስለ ዘይክእሉ ኩሉ ግዜ ኣብ ሕፅር ዝበለ ትሕቲ 3,000፣ 3 ኪሎ ሜተር እዮም ዝወዳደሩ። እዚ ከዓ እንታይ እዩ? ነቲ ጁኒየር ሲኒየር እንዳለ መተካእታ ዝመፅእ ንዑ ክትክኡልና ስለ ዝኽእሉ ኩሉ ግዜ ኣብ ኤርትራ ጥራሕ ዘይኮነ ኢንተርናሽናል እውን ከምኡ ይካየድ። መንግስቲ ከምኡ ድማ ሃገራዊ ፌደሬሽን ከምኡ ስፖርት በዚ ሕጂ ከዶ ዘሎ ኣካይዳ ብልክዕ እቲ ናይ መምዘኒ ናይ ዓለም ሒዙ ይጓዓዝ ዘሎ። ነቲ ኣትሌት ስጋዕ ክንደይ ብልጫ ዘለዎ እዚታት ከምዚ ዓይነት ኣካይዳ? ሕጂ እዚ ትሕቲ 18 ዓመት ኤግዛምፕል እዞም ዩዝ ዝበሃሉ ትሕቲ 18 ዓመት፣ 17 ዓመት እዮም። እዚ ዋላ ካብ ተምሃሮ እዮም ማለት እዮም እዚኦም ዘለዉ። ተምሃሮ ከለውስ ክልተ ፊልድ ትምህርትን ስፖርትን ሒዞም ክጓዓዙ ዝያዳ ይድርኽ ማለት እዩ። እዚ እንድሕሪ ኮይኑ ከዓ ጽባሕ ንጎ ተካኣቲ ወላ ሓንቲ ኣይትጠራጠርን ኢኻ። ንሲኒየር ኣብ ማራቶን ክኸዱ ከለዉ፣ ካብ ማራቶን እውን ካብ ናብ ጡረታ ገጾም ክኸዱ ከለዉ፣ እቲ ሪታየርድ ክገብሩ ከለዉ፣ ንስኻ ግን ኣብቲ ዩዝ ኣደልዲልካ እንተ ጸኒሕካ፣ ወይ ድማ ኣብቲ ጁኒየር ትሕቲ ዕድመን ማእኸላይ ዕድመን ዘሎ እንድሕሪ ኣደልዲልካ ጸኒሕካ፣ ሽዑ ብዘይ ስክፍታ ዝኾነ ሃጎፍ ከይመጸካ እታ ሃገር ኣብ ጽቡቕ ደረጃ ትበጽሕ ትኽእል። ስታፌ ናይ ዞባታት ካብ ግዜ ናብ ግዜ ኩሉ ግዜ ዘራቢ እዩ እሞ፣ ኣብዚ እዋን እዚ ግን ገለ ዞባታት ትንሳኤ ደርእያ ኣለዋ ኮይኑ ይስምዓኒ፣ ብፍላይ ዞባ ዓንሰባ። ስለዚ ኩለን ዞባታት ኣብ ከምዚ ዓይነት ውድድራት ክሳተፋ ከለዋ ንዕብየት ኣትሌቲክስ ሃገርና ስጋዕ ክንደይ እዩ ክጸልዎ? ሽዱሽተ ዞባታት ሚኒስትሪ ምክልኻል ክሳተፋ ከለዋ ብዝተኻእለ ዓቕሚ፣ ብውሑድ ቁጽሪ ይኹን ብብዙሕ ቁጽሪ ክሳተፋ ከለዋ ብጣዕሚ ነቲ ሃገራዊ ፌደሬሽን፣ ነቲ ኣትሌቲክስ ሃገር ብሓፈሻ ነቲ ሃገር ከኣ ሽም ብጣዕሚ ሓጋዚ እዩ። ነቲ ሕብረተሰብ እውን ናብ ስፖርት ኣድህቦ ንኽገብር፣ ነቲ ስፖርት ንኽፈልጦ ሓጋዚ እዩ። መብዛሕትኡ ቅድሚ ሕጂ ኣብ ጋሽ ባርካ ኣብ 2006 ከባቢ ስጋብ 8 7 ዝነበረ ጋሽ ባርካ እያ መብዛሕትኡ ትዕብሊ ነይራ። ደሓር ዞባ ማእከል፣ ዞባ ደቡብ ነይሩ። ሕጂ ድማ ዞባ ማእከል ከምኡ ዞባ ደቡብ ሚኒስትሪ ምክልኻል ደሓን ደረጃ ኣለዎ ማለት እዩ። ዞባ ዓንሰባ ከኣ ዝያዳ ሕጂ ጽቡቕ እንዳመጹ ይኸዱ ኣለዉ። ጋሽ ባርካን ሰሜናውን ደቡብን ቀይሕ ባሕሪ ግን ኣብ ሎንግ ዲስታንስ ዋላ የድምዑ ምስቲ ዘሎ ክሊማ፣ ኣብ ሓጺር ግን ዝያዳ ቅድሚ ሕጂ ኣብ 2006 7 ዝነበረሉ ግዜ ኣብ ሓጺር መጺኦም ብዘይ ትሬን ዋላ እዮም ዝስዕሩ ነይሮም ንሶም። ምኽንያቱ ምስቲ ዘሎ ሙቐት፣ ምስቲ ዘሎ ባህርያዊ ናቲ ከባቢ ዘሎ ብጫታት ኣብ ሓጺር ሜትሮ ስጋብ 1500 ዘሎ ብጽቡቕ ደረጃ ይኣትዉ ነይሮም። ሕጂ ዞባ ሰሜናዊ ቀይ ባሕሪ፣ ደቡባዊ ቀይ ባሕሪ፣ ጋሽ ባርካ ብዝተኻእለ መጠን ብዙሕ ባጀት ዘይኮነ፣ ብውሑድ ባጀት ጌርካ ዋላ ነቲ ኣትለት ኣብ ሃገራዊ ውድድር ከም ዝሳተፍ፣ ኣብ ስፖርት ከም ዝመጽእ ምግባር ዝያዳ ሓጋዚ ኮይኑ ይስማዓኒ ነቲ ሃገራዊ ፌደሬሽን። ከም ፍሉይነት ከ ኣብዘን ሰለስተ ኣርባዕተ ውድድራት ክትዕዘበን ዝጸናሕካ ፍሉይነቱ እንታይ ነይሩ? ከመይ ትጠቕሶ? ከምዚ ክንጠቕሶ ዝጸናሕና እውን ካብ ዞባ ናብ ዞባ ተሳታፊ ክብለ ጠቕን ስለ ዘሎ። ሕጂ ኣብ ገለ ዞባታት ዝያዳ ሓፍ ዝበለ ኣሎ። ኣብ ዞባ ማእከል፣ ዞባ ደቡብ፣ ኣብ ሚኒስትሪ ምክልኻል ኣብ ጽቡቕ ደሓን ኣሎ፣ ግን ከምቲ ዝድለ ከኣ ኣይኮነን። ኣብ ብዝሒ ኣትለታት ዳ እየን ዘሳትፋ ዘለዋ እምበር፣ እቲ ብቕዓት ኣትለታት ከኣ ዝያዳ ኣየበረኸኦን ኣለዋ። ከምቲ ናይ ቅድሚ ሕጂ ዝነበረ ኣይኮነን። ኣብ ጋሽ ባርካ ሰሜናዊ ደቡብ ቀይሕ ባሕሪ ተሪኢኻ ከኣ ቶታሊ ዳርጋ የለን ምባል ይሓይሽ ማለት እዩ። ምኽንያቱ እቲ ጸገሞም ንሶም ይፈልጥዎ፣ ግን የለን። ስለምንታይ ዘይምስታፍ? ዋላ በቲ እቲ ቁጽርስ ክትሳተፎ ኣለካ። እቲ ዘሎ 30 ኣትለታት ድዮም፣ 20 ድዮም፣ 10 ነቲ ሃገራዊ ውድድር ዝሳተፉ ተኾይኖም ከተሳትፎም ጥራሕ እዩ ዘለካ። ድሕሪኡ ካብኡ ተመክሮ ገይሮም ብናቶም ውልቃዊ ጻዕሪ ገይሮም እውን ኣብ ደረጃ ክበጽሑ ስለ ዝኽእሉ፣ ሕጂ እዚ ነቲ ስፖርት እውን ኣዝዩ ሃሳይ እንዳኾነ ይመጽእ ኣሎ። እተን ዝሳተፋ ዘለዋ ዞባታት እውን ኣነ ከምቲ ዝደለኽዎ ዝምነዮ ዝነበርኩ ብቕዓት ኣይኮነን። ግዜ ንኽመሓየሽ፣ ለውጢ ክንመጽእ፣ ዝያዳ ኸኣ ኣብ ሃገራዊ ሱታፌና ከምቲ ቅድሚ ሕጂ ነበርናዮ ኣብ ኣድዮም ንኽንድይብ ኣትሌታትና ኸኣ እንታይ ክግበር ኣለዎ? ግዜ ይሓትት እዩ። ምኽንያቱ ኩሉ ግዜ ናይ ሓጺር ግዜ ዝመጽእ ነገር ኣይኮነን። ግን ኩሉ ግዜ ኣብዚ እንታይ እቲ ጸገም እንተልካኒ፣ ውጽኢት ናይ ፍረ ጻዕርኻ፣ ፍረ ጻማኻ እዩ ዝመጽእ። ሕጂ ኩሉ ግዜ ኣብዚ እንታይ እቲ ጌጋ ኮይኑ ይስማዕናኒ፣ ስራሕን ኣሰራርሓን። እቲ ስራሕ ናይ መን እዩ እንተልካኒ፣ ናይ ኣትለታት እዩ። ተዋሃቦም ዝሰርሑ፣ ገርዎ ዝተባህሉ ክገብሩ ኣለዎም። ኣሰራርሓ ኸኣ ናይ መን እዩ እንተልካኒ፣ ናይ ኣሰልጠንቲ እዩ። ሕጂ ኣብዚ ናይ ክልቲኦም ጌጋ ወይ ናይ ሓዲኦም ጌጋ ኣሎ። ከመይ ማለት እየ? እቲ ዝህረም ዘሎ ሰዓታት ኣይህረምን እዩ ዘሎ። ዘይህርሞ ዘሎ ምኽንያት ኣትለታት ድዮም ሓሚቖም ዘለዉ? ኣሰልጠንቲ። ሃገራዊ ፌደሬሽን ተወሓደ 150 ዝኾኑ ኣሰልጠንቲ ዓመታዊ ዋላ ናይ ነዊሕ ግዜ ዓመታት ሰርቲፊኬት ዝሃቦም ኣሰልጠንቲ ኣለዉ። እዚ ግን እንታይ ይገብሮም? ናብ ዞባታት፣ ናብ ገለ ክለባት ሒዞም ኣሰልጠንቲ ኢና ኢሎም ይኸዱ ኣለዉ። እዞም ኣሰልጠንቲ እዚኦም ግን ካብ ደገ መጺኡ፣ ካብ ኬንያ፣ ካብ ኡጋንዳ፣ ካብ ካልእ ሃገራት መጺኦም ይምህርዎም ኣለዉ። እቲ መሰረታዊ ነገር ይምህርዎም ኣለዉ። ግን ሃገራዊ ፌደሬሽን ከኣ ኣሰልጠንቲ ኢሉ ይውዝዖም ኣለዉ ናብ ካልእ፣ ወይ ድማ ባዕሎም እውን ኣሰልጠንቲ ኢና ኢሎም ናቶም ሒዞም ይኸዱ ኣለዉ። ሰርቲፊኬት ምሃብ ማለት ግን ኩሉ ግዜ ኣምር ናይቲ ስፖርት፣ ናይቲ ኣትሌቲክስ እዚኣ ኢኻ ሒዝካ ዘለኻ እምበር፣ ሓደ ኬንያዊ መጺኡ ኣብዚ ኪፕቾጌ ወይ ከኣ ካልእ ጎያይ ናይ ኬንያ ኣትለት ከምዚ ዝሰርሕ ኢሉ ኣይኮነን ዝምህረካ ዘሎ። ፕሮግራም ኣሰራርሓ ኣይኮነን ዝምህረካ ዘሎ። ነዞም ኣሰልጠንቲ እዚኦም ግን ከመይ ጌርካ ስትሬች እንተስርሕ፣ ከመይ ጌርካ ጂምናስቲክ ተስርሕ፣ መባእታዊ ነገር እዩ ዝህብ ዘሎ እምበር፣ እቲ ዝብጻሕ ዝለዓለ ደረጃ ናይ ስልጠና ኣይተዋህቡን ኣሎ። እሱ ስለ ዘይተዋህቡ ኸኣ ኩሉ ግዜ ኣትለታት ብብዝሒ ንርኢ ኢና ኣብዚ። 1000፣ 2000፣ 500 ተዋሓዱ ኣለዉ ኣብዚ ኩሉ ግዜ ኣብዚ ሜዳ ኣብ ስታዲየም ኣለና። ካብዚኦም ግን ኣብዚ ሕጂ እዋን ኣብ 10,000 ትሕቲኡን ስጋብ 21፣ ካብ 21 ስጋብ ታሕቲ ስጋብ 100 ዘሎ ጎያይ ንኤርትራ ዝውክል እውን ብጀካ ደቂ ኣንስትዮ ኣብ 10,000 ንኤርትራ ዝውክል ኣብ ኦሎምፒክ ወይ ወርልድ ሻምፒዮን ምናልባሽ እውን የብልናን። ኣብዚ ሕጂ እዋን ሓደ ገለ እንተረኺብና ዕድለኛታት ኢና። ዓሚ ብሓደ ዲና ብክልተ ተወኪልና ነርና። ሕጂ ግን ዳርጋ የለን ማለት እዩ። እዚ ኸኣ እቲ ሰዓታት ዝተሓተ እዩ ዘሎ። እሱ ኸኣ ተደሪብዎ ኸኣ እቲ ብቕዓት ናህና እውን የለን። ኣብዚ ሕጂ እዋን ሃገራዊ ፌደሬሽን ዝያዳ ኣብ ኣሰልጠንትን ኣትለታትን ተትሰርሕ ንወርልድ ሻምፒዮን ክንረክብ ኣይንኽእልን ኢና። ንኦሎምፒክ ግን ቁሩብ ክንሳተፍ እውን ምኽኣልና ማለት እዩ። ኣይኮነን በዚ ንኸዶ ዘለና ኣብ ክልተ ሰለስተ ኣትለታት ማራቶን ክንሳተፍ ኢና። ኣብ ካልእ እሶም እንድሕር ዝኾነ ነገር ኣጋጢሙ ብዋይልድ ካርድ ከምቲ 2090 ገለ ንኣትዎ ዝነበርና ብኸምኡ ዓይነት ኣገባብ ክንኣቱ ኢና ማለት እዩ። ስለዚ ስልጠና ብግቡእ ክስልጥን ኣሎ። ኣሰልጠንቲ ብፊልዶም ኣብ ፊልዶም ከሰልጥኑ ክእሉ ኣለዎም። ኣትሌታት እውን ፊልዶም ፈሊጦም ኣብቲ ናቶም ፊልድ የድምዓሉ ኢና ድብሉ ክሰርሑ ክእሉ ኣለዎም ማለት እዩ። ኣይኮነን እዞም ኣብዚ ትማል 10,000 5,000 ዝጎዩ ዘለዉ ጎየይቲ 30 ኪሎ ሜትር ትሬን ክሰርሑ ትሪኦም፣ ፍርቂ ማራቶን ክወዳደሩ ትሪኦም፣ 10,000 ትሪኦም፣ 3,000 ትሪኦም፣ ጽርግያ ትሪኦም፣ ክሮስ ትሪኦም፣ ኣብ ኩሉ ኣለዉ ማለት እዩ። እዚ ከዓ ሓደ ጎያይ ቅድሚ ሕጂ ንሕና ነርና ኢና፣ በዓል ዘርሰናይ እውን ነይሮም እዮም። ትራክ ትዳሎ ኣለኻ፣ ጽርግያ ድበሃል ኣይሰርሕን ኢኻ ከማን ትሬን። ትሬን ኣይሰርሕ፣ ኣይትወዳደርን ኢኻ። ክሮስ ትወዳደር ተኾንካ ብጀካ ትራክ ካልእ ኣይትወዳደር። ነታ ፊልድ ሒዝካ ንነዊሕ ዓመታት ጸንሕ። እስኻ ዲስታንስ ክትቅይር ተኾንካ ከዓ ናብ ጽርግያ ቀልጢፍካ ሽፍት ትገብር። ኣይኮነን እዞም ኣትሌታት እዚኦም ኣብ ኩሉ ፊልድ ኣትው ኣለዉ። ኣሰልጠንቲ እውን ኣብ ኩሉ ፊልድ ይእትዎም ኣለዉ። እንታይ እያ ዘላ ሕጂ? እንድሕሪ ዕዊትካ ንደገ ክትገይሽ ኢኻ እዩ ዘሎ። ማጆሪቲ እንድሕሪ ተዓዊቱ ናትካ ኣትሌታት፣ ሓሙሽተ ኣትሌታት እንድሕሪ ተዓዊቶም ናትካ እሞ እቶም ሃገራዊት ጋንታ ከዓ እንድሕሪ ሸሞንተ ኮይኖም እቶም ሓሙሽተ ኣትሌታት ዘዕወተ ሰብ እዩ ወኪሉ ዝኸይድ ዘሎ ኣሰልጣኒ ማለት እዩ። እዚ ግን እንታይ እዮም ዝርእዩ ዘለዎም እቶም ኣሰልጠንቲ? 5,000 ዝነበረ ጎያይ ኣብ 21 ንእትዎ። ማራቶን ዝጎይ ኣብ 5,000 ወይ ክሮስ ይኣቱ። ከምኡ ኣብ መንደፈራ ዝረኣናዮ ማለት እዩ። እቶም ናይ ማራቶን ኩሎም ተዓዊቶም። ንምንታይ እዮም እቶም ኣሰልጠንቲ ነቲ ናቶም ኮታ ንኽመልእ የእትዎ ማለት እዩ። እዚ ከዓ ንግዚኡ ብዞባ ብሃገር ደረጃ ከፍልጠካ ይኽእል እዩ። ብደረጃ ዓለም ግን እቶም ኣትሌታት ኣይፍለጡን እዮም። እቲ ኣሰልጣኒ ኣይፍለጥን እዩ። እቲ ሃገር እውን ኣይትፍለጥን እዩ። ኩሎም ተለኻኺሞም ማለት እዩ። ኣብዚ ሕጂ እዋን እቲ ደረጃ ናይ ኣትሌቲክስ ናይ ኤርትራ ኣብ ትራክ 21ን ክሮስ ኣብ ደረጃ ዓለም እቲ ዝነበረና ክብሪ የለን። ምናልባት ኣብዚኣ እውን ሲኒየር ተቐዳደምቲ ስታፊኦም ስጋዕ ክንደይ እዩ ደሎ? እቲ ጽልዋታት ከ ካብ ምንታይ እዩ? ብዙሓት ካባኻትኩም ዳርጋ ኣብ ስታፊ እውን የለውን። ሕጂ ማህረምቲ ድና ክንብሎ ዋላ ካልእ ጉዳያት እውን ኣሎ እዩ? ዓበይቲ ኣትሌታት ገለገለ ኣብ ውድድር ኣይሳተፉን እዮም ትሪኦም ኣለኻ፣ ግን ገለገለ ብሕማም ምኽንያት እዩ። ዝበዝሑ ግን ከዓ ኣብ ማራቶን ዝሰገሩ እዮም። ምኽንያቱ እቲ ናይ 10,000 ውድድር ቁሩብ ኣብ ናይ 5,000 ዘሎ ትራክ ዘሎ ብዙሕ ኣይትርእን ኢኻ። እሶም ከዓ ቀልጢፎም ናይ ማራቶን ይሰግሩ ኣለዉ። ግን ኩሉ ግዜ ኣብ 10,000 5,000 ክሮስ እንድሕር ዘይበሰልካ፣ ነዊሕ ዓመታት እንድሕር ዘይሰራሕካሉ ኣብ ማራቶን እውን ኣይተድምዕን ኢኻ። እንተድማዕኻ ንሓንቲ ግዜ እውን ተወዳዲርካ ክትስዕር ትኽእል፣ ሰዓት ጽቡቕ ክትጎይ ትኽእል ኢኻ። ጸኒሑ ጸኒሑ ግን ከም በዓል ኪፕቾጌ ከምቶም ዓበይቲ ኣትሌታት ዘለዉ ክትከውን ኣይትኽእልን ኢኻ። ምኽንያቱ ኣብ ማእኸላይ ርሕቀት ስለ ዘይበሰልካ ዘለኻ ኣብ ማራቶን ምስ ከድካ ቀልጢፍካ ወይ ሕማም ትሓምም ወይ ድማ ቀልጢፍካ ካብቲ ውድድር ትእለ ማለት እዩ። ስለዚ ኣትሌታት እቲ ዘሎ ኩነታት ናይ ያፍ ውድድር ወይ ናይ ማሕበር ኣትሌቲክስ ዓለም ዘሎ ውድድር ወይ ከይረኣየ ኣብ ትራክን ክሮስ ነዊሕ ዓመታት ሰሪሑ ምስ በሰለ ናብ ማራቶን ሽፍት ክገብር ኣለዎ የድምዕ። ኣብዚ እውን ከም ለውጢ ዝረኣናዮ ኮይኑ ዝስምዓኒ እቶም ኣትሌታት ካብ ግዜ ናብ ግዜ ከምቲ ንስኹም ዝጀመርኩሞ ዶ ኣይኮንኩን ቁሩብ ለውጢ ዘሎ ኮይኑ ይስምዓኒ። ክለባት ይበዝሓ ኣለዋ፣ ኣሰራርሓ ትሬን እውን ደሓሸ ይኸውን ኮይኑ ይስምዓኒ። እቲ ነበረ ጸገማት እውን ዳርጋ ተናጊፎሞ እዮም። ናይ ኣመጋግባ ድዩ ናይ መነባብሮ ድዩስ ቁሩብ ተመሓየሸ ኣሎ እሞ ኣብዚ ኸ ስጋዕ ክንደይ እቲ ለውጢ መጺኡ ዘሎ? ክለባት ደሓን ዝኾነ ምዕባለታት ንርኢ ኣለና። ኣብ ከምኡ ድማ ኣመጋግባ ኣብ ገለገለ ዞባታት ጽቡቕ ዝኾነ ናይ ኣመጋግባ ናይ ደሞዝ ገለ በቲ ደረጃ ናይቲ ዞባ ይኹን ጽቡቕ ይኸይድ ኣሎ። ግን መግቢ ስለ ዝቐረብካሉ፣ መደቀሲ ስለ ዝቐረብካሉ እኹል ኣይኮነን። ኤግዛምፕል ክነግረካ ከም ኣብነት 2008 ኣብ ሓንቲ ተጠሪፍና ነርና ማለት ኢና። በቃ ናይ 2 ዓመት ሙሉእ መግብና ገሌና ኩሉ ኣብ ሓንቲ ሆቴል ደቂስና ነርና። ካብኦም ግን ሓደ ጎያይ ጥራሕ፣ ኣነ እየ ነይረ፣ ኣነ ሓደ ጥራሕ ንሚኒማ ንኦሎምፒክ ሓሊፉ ማለት እዩ። ስለዚ ግድን መግቢ መደቀሲ ስለ ዝግበርካሉ ስራሕ ከዓ ንዑ ዝምጥን ኣሰራርሓ ማለት እዩ ፕሮግራም ኣሰልጣኒ ክትምድበሉ ክትክእል ኣለካ። እንተ ደይ መዲብካሉ ግን መግቢ ስለ ዝቐረብካሉ ወይ ድማ መደቀሲ ስለ ዝቐረብካሉ ኣሰልጣኒ ብቑዕ ንዑ ዝበቅዕ ኣብ ዝለዓለ ደረጃ ከብፅሖ እንድሕር ዘይቀሪብካሉ ትስልዖ ዘለኻ ባጀት ክሳራ እዩ። ስለዚ ጎኒ ጎንኻ ናይ ኣሰልጠንቲ ብቕዓትካ እንዳማዕበልካ ክትከይድ ትኽእል ኣሎ። ከም ፍሉይነት እውን ክንጥቀስ ስለ ዘለዎ ዋሕዲ ዘለወን ደቂ ኣንስትዮ ኣለዋ። እንተኾነ ግን ብኣህጉራዊ ደረጃ ኣብዚ እዋን እዚ ትርኢኻ ተን ትዕወታ ዘለዋ ጽቡቕ ደረጃ ደምጻ ዘለዋ ካሳተን እሞ እንታይ እቲ ፍሉይነት? ሕጂ ደቂ ኣንስትዮ ከም በዓል ናዝሬት፣ ዶልሺ፣ ናጽነት ደሓን ዝኾነ ደረጃ የምጻ ኣለዋ። ብሰንኪ ኣብ ውሑዳትን ጽፉፋትን ኣለዋ ማለት እዩ። ኣብዚ ግን ኩሉ ግዜ ናይ ደቂ ኣንስትዮ ዝተፈላለዩ ባህርያዊ ጸገማት ኣሎ፣ ስድራ ቤታዊ እውን ኣሎ። እዚ እቲ ሕብረተሰብ ብዝተኻእለ ነገር እተን ደቂ ኣንስትዮ ክብድሆ ክኽእል ኣለዋ። እቲ ሕብረተሰብ ከዓ ብጉያ ዝያዳ ኣድሚዕኻ ህይወትካ ክትቅይር ከም ትኽእል፣ ንሃገርካ ክትከውን ከም ትኽእል፣ ንነብስኻ ክትከውን ከም ትኽእል ፈሊጡ ንደቁ ብፍላይ ደቂ ኣንስትዮ ናብ ኣትሌቲክስ ክሰድድ ክኽእል ኣለዎ ማለት እዩ። ኩዕሶ እግሪ ጥራሕ ዘይኮነስ ኣብ ኣትሌቲክስ እውን ተቐይረን ህይወተን ከመርሓ ከም ዝኽእላ ክፈልጥ ኣለዎ። ዝያዳ ከማን ካብ ደቂ ተባዕትዮ ንላዕሊ ኣብ ደቂ ኣንስትዮ ዝያዳ ዕድል ኣለወን ማለት እዩ። ኣብዚ ብዙሕ ኣትሌታት የለዋን ሓያላት ማለት እዩ። ነዚአን ስዒረን ቀልጢፈን ናብ ኢንተርናሽናል ውድድር እየን ዝኸዳ። ኣብ ኢንተርናሽናል ውድድር እውን እቲ ብድሆታት ከም ናይ ደቂ ተባዕትዮ ኣይኮነን። ኣብ ኢንተርናሽናል ዘለዋ ደቂ ኣንስትዮ ቀልጢፈን ከይደን ከም በዓል ስምረት፣ ምዕራፍ፣ ኮኸብ ገለ ዝበሃላ ዝነበራ ኣርባዕተ ሓሙሽተ ሰዲድካየን ምስተን ቀዳሞት 10 ኩለን ኣለዋ ነይረን። ኣብ 2007 6 ንሪኦ ዝነበርና ማለት እዩ። እዚአን ከዓ ንዑ ተማሂረን ነዚ መገዲ እዚ ተኸቲለን ከም ኣሕዋተን እንዳሓለፋ ኣብ ዝለዓለ ደረጃ ከም ዝበፅሓ ፈሊጠን ዝያዳ ናብኡ ክሰርሓ ክኽእላ ኣለወን። ኣይኮነን መፅየን ኣነስ 10,000 ኣይጎይን እየ፣ 5,000 ኣይጎይን እየ፣ ማራቶን ኣይጎይን እየ ዘይኮነ ናብ 100 ሜትሮ 200 ጥራሕ ኣይኮነን። 100 200 ነዊሕ ፃዕሪ ዝሓትት እዩ፣ ሳይንሳዊ ስራሕ ዝሓትት እዩ። ኣብ ናይ ሎንግ ዲስታንስ ግን ቀልጢፍካ ብዝቐለለ መገዲ ተዓዊትካ ኣብ ደረጃ ክትበፅሓሉ ስለ ትኽእል ማእኸላይ ዲስታንስ፣ ማእኸላይ ርሕቀት ዝበሃል ቀልጢፈን ክለምድኦ ክኽእላ ኣለወን። በዚ ኣጋጣሚ ኣብ መወዳእታ መጀመርታ ከመስግነካ ፈቱ፣ ክውሰኽ ኣለዎ ትብሎ ተልዩ ከዓ ዕድል ክበካ። ቀፂለ የቐኒየለይ፣ እዚ ዕድል እዚ ዝሃብካኒ። እዚ ንሕና ዛረቦ ዘለና ንምንታይ እዩ? ነቲ ደረጃ ሃገር ብኣትሌቲክስ ንኽዓቢ፣ ኣትሌታት እውን ነቲ ዘለዎም ደረጃ ነዕብዮም ኣብ ዝለዓለ ደረጃ ንኽበፅሑ እዩ። እዚ ከዓ ናይ ኩላህና ስራሕ ይሓትት። ናይ ኮሚሽን ስፖርት፣ ናይ ፌደሬሽን፣ ናይ ሰልጠንቲ፣ ናይ ጎየይቲ ዓበይቲ ዝነበሩ ማለት እዩ። ኩላህና ነዚ ናይ ዕብየት ናይዚ ኣትሌቲክስ ክንሰርሕ ኣለና። እምበኣርከስ ክቡራት ተኸታተልትና፣ ንሎሚ ዝሓዝናዮ ትሕዝቶ ኣብዚ ክንፍጽም ኢና። ከም ወትሩ ላይክ ምግባርን ኮመንት ምሃብን ናባኹም እዩ። ብዝተረፈ ሰላም።